سلام كما تعلو كبرات خطاتلتي مستيات بيتنا لومي سامسوم سلامون مسايلو سامسوم سلامون بزعبا عب جرمن زركب نائر تروان محبر ويتلال مبرخ بنا عديمي اللخو سامسوم مساي سلزولو بغطانا او حلفكم سامسوم ناب مستيات بيتنا بلحن سلزمة اخا فقارين نحوكا سلزمة اخا بلبية مسكنكا نقعد حمس اخا انا ون زكاريا سلتي زقبر قال لي عدمه بلبي كي مسكون كان حل فايده له يغني له مو بغطى نفتي قداي كناتو اب جرمن كل ارتراوي زوكل لكم ذا حسبكم واحد يونايتينغ اريتريان فويسز ان جرماني زبل هذا محبر على مثلا بزعبوا افطاطر وسك مجمر يختبر عليه بخبيه تمسريتو أوه يا غني لازي United Eritrean Voices in German ويدما UFAU UFAU دبال دروح جغل تعاموت جرو أبكال أي annual meeting ويدما قبائه ركبي مالتي من رجاه قبري بو مسرت ماينا لما عندي تأكيد نازلنا أتي أجمع مرؤو جن كمي نيرو مسيلوكا أب غتشعين عساش جشتن قلبيلي وتي ونتات كفت أرجميرو نصدما في Commission of Inquiry جنيفا مالتيو بزعبا سرعات هكدف ويدما من قصة إرترا قبل علي إرتراويان زقو بروزو الله قفعتات مس زرقحة نزوون تي بارلامان أي جرمن بلو دقفو ويدما تقاوموه قبل علي تي سرعات أرئيو بده رئيو كامبين بزوح تقيرو مالتيو إرتراويان تم دقفت هكدف زبهالو مالتيو تعطي قبل علية البرلمان قبل علية منجستي قبر جميرو مالتي في باسقونة تم دقفتنا في سرعات مالتي كابز تلا علو دما في برلمان ودما تم لوبيست في برلمان كوبوسات مول عبلو تاخم تم نظر لهم نابلو خصو عوام جميرو مالتي بزعبا ስደተኛታት ኤርትራውያን ጸገማትና ኤርትራውያን እንታይ መሆኑ ሲ ከበግደፍ አባላት ሰዲዶም መግለጽ ሆቡ አብዝ መውጽሉ ኡዋን ናይ መንግስት ጀርመን ማለት ይው ከበገለገለ ውልቀ ሰባት ኮነ ፓርትታት ናይ አብዝ ደም በፍትህ ዘርከቡ ኤርትራውያን ተቃውሞ ግብር ተጀምሩ ማለት ይው ከም በዓል ኢፒዲፒ ኮምኡን ዩናይትድ ፎር ኤርትሪያ ከም ቡድ መልከ ውልቀ ሰባት ድማ ከም በዓል ፍሮይና ሀብተ ማርያም ዶክተር አልማዝ ዘአመሰሉ ነዚ መንግስት ጀርመን ወሰዶ ወይ ፓርላማ ዘወሰዶ ታይዝ ባህል ከቃውሞ ጀሚሮም ማለት እዩ ካብዚ ዝተላዓለ ሽዑኡ እሞ እንታይ ኢኹም ትብሉ ዘለኹም እስኪ ክንሰማዓኩም ተባሂሉ ሓደ ናይ ወፃኢ ጉዳይ ኣባላት ዘለዎ በዓሉ ኣምባሳደር ናይ ጀርመን ኣብ ኤርትራ ዘለዎ ከምኡውን ካልእ ሰበ ስልጣናት ናይ ጀርመን ደለው አባላት ናይ ፓርላማ ጻውዒት ገይሮም ማለት እዩ አብቲ ዝነበረ አኼባ ድማ ሓደ ጥርኑፍ ዝኾነ ጽብጽላል ዝተበለ ማለት እዩ ኤርትራዊ ማሕበር ክፍጠር ክኽእል ኣለዎ ወይ ጽላል ናይ ማሕበር ክፍጠር ክኽእል ኣለዎ ተባሂሉ እዚ ድማ እቲ አሞዳታ ወን እቲ መንግስት ጀርመን ወን ሕራይ ሉፍኪዶ ማለት እዩ ወፃ ጉዳያት ሚኒስትር ወፃ ጉዳያት ናይ ጀርመን እቲ አውሰን ሚኒስትሪ እዩ ማለት እዩ ኮሙን ቢኤምሴት ናይ ዴቨሎፕመንት ሚኒስትሪ ዝተመወለ ነዚ ነገር ክንኽግበር ኣፈቂዱ ማለት እዩ ናይ ኤርትራውያን ማሕበራት ኩለን ማሕበራት ኣብ ጀርመን ድርከባ ተጠርኒፈን ኣብ ሓደ ፅላል ቆይመን ድምፀን ከስማዓሉ ዝኽእል ሓደ መድረኽ ክፍጠር ኣለዎ ተባሂሉ እዚ ድማ ነዊሕ ፕሮሰስ እዩ ነይርዎ ብዕለት 29 ኤፕሪል ማለት እዩ ኣብ በርሊን 2018 ብዕሊ ቆይሙ ማለት እዩ እዚ ዩናይትድ ኤርትራያን ቮይስስ ኢን ጀርመን ወይ ድማ ጥርኑፍ ድምፂ ኤርትራውያን ኣብ ጀርመን ዝብል ሓደ ፅላል ማሕበር ካብ ብዙሓት ኣባላት ናይ ማሕበራትን ውድባትን ዝወፀ ማለት እዩ ተጠርኒፉ ኣብኣ ዶክተር አልማዝ ዝረአይ ከም ኣዶ ወንበር ኮይና ተመሪፃ ኣነ ዝርከቦም ድማ ካልኦት ዓሰርተ ርእሰይ ማለት እዩ ዓሰርተ ሓደ ሰባት እታ ሽማግለ ተመሪፅና ማለት እዩ
ኣብዛሽ ማግለ ኸዓ እንዳርጋ ክልተ ዓመት ኮይኑ ሕጂ ንነጥፍ ነርና ብዙሕ መንገዲ ኸድና ብዙሕ ስራሓት ሰሪሕና ማለት እዩ። ሕጂ ድማ ግዜኡ ኣኺሉ ካልኣይ ምርጫ ዝካየደሉ እዋን ስለ ዝቐረበ ብዛዕባኡ ጎስጓስ ክንገብር ኢና መፂና ዘለና ማለት እዩ። ብሕፅር ዝበለ መልክዕ ከም ዝመስል ምርጫ ማምርዎ ፅቡቅ እሞ እቲ ምርጫ ክትገብርዎ ዝሓሲብኩም ዘለኹም ሓደ መዓስዩ ብልክዕ ክግበር፣ ካልኣይ ከዓ ኣብቲ ምርጫ ክኣትዉ ዘለዎም ወይ ድማ ዝኽእሉ ዝፍቀዶም በቲ ሕጊ ናይቲ ማሕበር መሰረት ማለት እዩ በዓል መን እዮም ዝኾኑ ዘለዉ፣ ንኩሉ ዲኹም ትዕድሙ ዘለኹም፣ ኣብ ውሽጢኹም ጥራሕ ዲኹም ትገብርዎ ዘለኹም ነዚአን ክተብርሃለ። ፅቡቅ እቲ ምርጫ እምበኣር ንዕለት 8 ግንቦት ወይ ድማ 8 ሜይ እዩ ክካየድ። ኣጋጣሚ ብዚ ናይ ኮሮና ኣኼባ ክግበር ስለ ዘይከኣል ብመልክዕ ዙም እዩ ክካየድ ማለት እዩ። ሕጂ ኣብዚ ምርጫ እዚ ዝኾነ ይኹን ኤርትራዊ ብማሕበር ዝቆመ እንድሕር ዳ ኣሎ ኮይኑ ዝተጠርነፈ እንድሕር ኣሎ እሞ ከዓ ፀገማት ኤርትራውያን ኣብዚ ጀርመን ኣብዚ ሃገር ንክፍታሕ ወይ ድማ ንክቃለል ዝቃለስ ሓደ ከምኡ እውን ኣብ ሃገርና እውን ኣብ ሃገርና ዘሎ ግፍዕን መከራን ንኸብቅዕ ዝቃለስ ማሕበራት እንድሕር ኣሎ ኮይኑ ኣብዚ ጉባኤ ክሳተፍ ክኽእል እዩ ማለት እዩ። ኣብ ልዕሊኡ እውን ብውልቀሰብ እውን ከም ብውልቀሰብ ንኣብነት ገለገለ ማሕበራት ኣለዉ ጥርኖፍ እዩ ከምኡ ግን ብዕሊ ኣብ ጀርመን ከም ኤፋው ዘይቆሙ ኣለዉ ንኣብነት ወይ ብዕሊ ኣብ ጀርመን ሲ ቶም ማሕበር ዘይፍለጡ ማለት እዩ። እዞም ሰባት እዚኣቶም እውን ንሕና ክንብሎም ስለዘይንኽእል ሓደ ሓደ ቅጥዕታት ወይ ዛፅ ኣሎ እቲ ኤፋውጌ ማለት እዩ ንዕኡ ኣብ ማሊእካ ኣብቲ ክስታይ ክትሳተፍ ትኽእል ማለት እዩ። ኣብቲ ጉባኤ ክትመርፅ ትኽእል ኢኻ ክትምረፅ እውን ትኽእል ኢኻ ካብ ነፍሲ ወከፍ ማሕበር እውን ሓደ ኣባላ ከም ሕፁይ ከተቐርብ ትኽእል እያ ክትመረፅን ትኽእል እያ ማለት እዩ። ካልእ እቲ ዘሎ ካልእ ዘድሊ ነገራት ብዝያዳ ኣብቲ ዌብሳይትና ኣቲኹም ክትረኽቡናን ክትኮሱናን ትኽእል ኢኹም። ዝኾነ ይኹን ሕቶታትን ዝኾነ ይኹን ኣድላይነት ዘድልዮ ቅጥዕታት ዝምላእ ከድሊ ማለት እዩ። ኮርስ እዚኣ ዝረሳዕ ክኾነ ጥብእውን ቅድሚ እቲ ምርጫ ዝኾነ ትኹን ሓዳሽ ማሕበር ንድሕራላ ክትኣት ዝደሊ ወይ ክትሳተፍ ትደሊ ቅድሚ ዕለት 8 ግንቦት ማለት እዩ ኣቐዲማ እቲ ፎርም መሊኣ ክትሰደልና ክትክእል ኣለዋ። እቲ ዘድሊ ቅጥዕታት እውን ከተማልእ ክትክእል ኣለዋ። ብድሕሪኡ እያ ፎርማሊ ኣብቲ ማሕበር ኣባል ክትከውን ትኽእል ማለት እዩ። ፅቡቅ። እቲ ናትኩም ዌብሳይት ኣብቲ መውሃብ ርኢቶ ኣብ ትሕቲ እዚ ቪድዮ ኣብኡ ክንጥቀዖ ኢና ዝኾነ ሰብ ብቐሊሉ ክረኽቦ መታን ማለት እዩ። ካብኡ ቀፂሉ ግን እዚ ናትኩም መስሪትኩምዎ ዘለኹም ወይ ክኸይድ ዝፀንሐ ብሕጂ እውን ክሰፍሕ ትደልይዎ ዘለኹም ጥቕሙ እንታይ እዩ? ብመንግስቲ ጀርመን ተፈላጥነት ኣለዎ ድዩ? ሕጋዊ ድዩ? ሓደ ነገር ዕላማ ሒዙ ሲ ከፈፅም ሓደ ስራሕ ክዓምምሲ ይኽእል ድዩ? እንታይ እዩ እቲ ናቱ ፅቡቅ ነገሩ? ዝገርመካ ኣብ ጀርመን መብዝሕትኡ እንተን ገዚፍ ቁፅሪ ናይ ስደተኛታት ዘለዎን ሃገራት ህዝብታት ማለት እዩ ከምዚ ዓይነት ፅላል ኣሎ ቱርኪ ገለ ጀሚርካ ማለት እዩ። እዚ ድማ ዓብ ትርጉም እዩ ዘለዎ። ምክንያቱ ኣብቲ ዝለዓለ ማዓፁ ናይ መንግስቲ ከድካ ክትኩሕኩሕ ብጥርኑፍ ኣካል ጥራይካ ክትመፅእ ትኽእል። በዚ ከዓ መንግስቲ ጀርመን ንባዕሉ ከምቲ ዝበልኩ ከዓ እቲ ናይ ወፃኢ ጉዳያትን ናይ ሓገዝ ሚኒስትርን ክልቲኦም ኮይኖም ዝመወልዎ ማለት እዩ ነዚ ናይ ኤርትራውያን ፅላል ንክቀውም ማለት እዩ። ስለዚ ዓብዪ ማዕፀ እዩ ተኸፊትልና ዘሎ። በዚ ኣገባብ ድማ ንሕና ኤርትራውያን ዘለና ሽግር ንክንፈትሕ ኣብቲ ዝምልከቶ ኣካል ኬድና ንክንጠርዕ ወይ ንኸነእዊ ወይ ሎቢ ክንገብር ዕድላት ተዋሂብና ኣሎ ማለት እዩ። ምናልባት ኣብዚኣ እውን ከይጠቀስኳ ክሓልፍ ዘይደሊ እዚ ፅላል ምስ ተመስረተ ማለት እዩ መንግስቲ ኤርትራ እውን ዓብዪ ስንባደ እዩ ፈጢሩሉ ክሳብ ነቲ ኣምባሳደር ፀዊዖም ኣብ ቤት ፅሕፈቶም ንኣምባሳደር ናይ ጀርመን ኣብ ኤርትራ ማለት እዩ እንታይ ትገብሩ ኣለኹም ኢሎም ዘዋጠረሉ ኩነታት እውን ከም ዝነበረ ይስማዕ።
ኢንፋክት እዚ ተጋጊ እውን ኣብ ካልእ ሃገራት ናይ ኤርትራውያን ከምዚ ዓይነት ፅላል ኣይተፈጥረን ስጋ ሕጂ ነዚ ንክግበር ብዙሕ ፃዕርታት ግበር እዩ ግን ንመጀመርያ ግዜ ኣብ ጀርመን እዩ ተፈጢሩ ዘሎ ስለዚ እቲ ዘሎ ዕድል ወይ እቲ ፅላል ክገብሮ ዝኽእል ስራሕ ገዚፍ ምዃኑ በዚ ክረኣየካ ክእል እቲ ንሕና ኣብዚ ክልተ ዓመት ዝሰራሕናዮ ብኡ መጠን ኣዝዩ ንእሽተ እዩ ምስ ኩሉ ፀገማቱ ዘጋጠመና ምስ ኩሉ ዝነበረ ብድሆታት ማለት እዩ ይኹን ዳኣ እምበር ዓቕምና ዝኽእሎ ኣበርኪትና ኢና ካብዚ ሕጂ ንንዮ ድማ እቲ ፅላል መሊሱ ክዓብን ክድንፍዕን ኩሉ እቲ ዓቕሚ ኣለኒ ዝብል ኤርትራዊ ኣነ ነዚ ተጠቒመ ሓደ ኣድማዕ ዙ ስራሕ ክሰርሓሉ ይኽእል እየ ዝብል ኤርትራዊ መፂኡ ክሳተፎ ድማ በዚ ኣጋጣሚ ብትሕትና ይዕድም ማለት እዩ ጽቡቕ እሞ እቲ ማሕበር ፖለቲካዊ ጉዳያት ድዩ ዝጥምት ወይስ ማሕበራዊ ሽግራት ናይ ኤርትራውያን ኣብ ጀርመን ዝቕመጡን ክፈትሕ ተዳልዩ ኣሎ ምክንያቱ እቲ ሽግራት እቲ ፖለቲካዊ ተቐንዲት መሰረታዊ ተጠንቂ ኣቦትኡ እንከሎ እቲ ምስኡ ተተሓሒዙ ዝኸይድ ብዙሕ ዓይነት ናይ ማሕበራዊ ፀገማት እውን ኣሎ እዩ ካብ ፋሚሊ ተፈላለኻ ኣብ ዝተፈላለየ ሃገር ምንባር ካብ ናይ ስነ ልቦና ናይ ስነ ኣእምሮ ፀገማት ምግባር ብዙሕ ዓይነት ፀቕጥታት እዚ ኩሉ ነገራት ተሸኪሙ እዩ ዝኸይድ እቲ ሕብረተሰብ እሞ እቲ ማሕበርሲ ኣብ ፖለቲካዊ ጥራሕ ድዩ ዋላስ ማሕበራዊ ሽግራትን ክፈትሕ ድልው ወይ ይሰርሕ እዩ እዚ ክልቲኡ ኣጣሚር እዩ ዝኽእል እዚ ማሕበር እዚ ምክንያቱ እቲ ሽግር ናይ ኤርትራውያን ኣብ ጀርመን ኮነ ኣብ ኤርትራ እዩ ዝብል ኣብቲ ቅዋም ናይቲ ማሕበር እውን ምክንያቱ እቲ ሽግር ናይ ኤርትራውያን ኣብዚሲ መበቀሉ ኸማ ናብ ኤርትራ እዩ ስለዚ ንክልቲኡ ኣጣሚር እዩ ዝኸይድ ሓደ ካብቲ ዓብዪ ስራሕ ክስራሓሉ እዚ ፅላል ኣድማዕ ክገብረሉ ዝኽእል ንኣብነት ናይ ስደተኛታት ካብ ኤርትራ ዝመፁ ስደተኛታት ኣብ ጀርመን ንቕመጡ እዩ ከምቲ ዝጠቀስካዮ ናይ ስድራ ቤት ምጥርናፍ ገለ ብዙሕ ብመንግስቲ ጀርመን ኮነ ኢልካብ ሚኒስትሪ ወፃኢ ጉዳያት በቲ ኣውስ ሚኒስትሪ እዮም ኮነ ቲ ኤምባሲታት ናይ ጀርመን ኮነ ኢልካ ዝግበር ዕንቅፋታት ኣሎ እዚ ኣብ ገለገለ ክፋሉ ኸማን ነቲ ሚዛናዊ ዘይኮነ ሕጊ ወይ ሕጊ ዝጥሕስ ዓይነት ኣገባብ ትርኢ ኢኻ ስለዚ እዚ ሕጂ ብውልቅኻ ንኣብነት ኣነ ንድሕርዳኣ ከም ስደተኛ መሰለይ ተጋሂሱ መንግስቲ ንድሕርዳኣ መሰለይ ኣግሂሱኒ ብውልቀይ ጠበቓ ገይረ ክበፅሖ ዝኽእል ደረጃ ኣዝዩ ትሑት እዩ ብጥርኑፍ ኣካል ብከምዚ ዓይነት ናይ ፅላል ማሕበር ግን ኣብቲ ዝለዕለ ኣካል ኬድካ ከተድምዕ ስለ ትኽእል ኣዝዩ ጠቃሚ እዩ እዚ መስርሕ እውን ጀሚርና የና ቅድሚ ቅሩብ ኣዋርሕ ኣቢሉ እውን ምስቲ ኢነን ኣውሽስ ናይ ኣውሰን ሚኒስቴር እዮም ወይ ድማ ናይ ወፃኢ ጉዳያት ጥቕላል ኣካል ዝርርባት ጌርና ብዙሕ እቲ መረረታትን እቲ ፀገማትን ናይ ኤርትራውያን ጠቂስና ኣሎም ኢና ብኡ ዘድምዕ ብኡ ዝተወደአ ነገር እውን ኣይኮን ኣብ ቀፃሊ እውን ነዚ ጉዳይ እዚ ኣትሪርና ክንኮንኖን ስጋዕ መወዳእቱ ክነብፅሖን ብዙሕ ዝጀመርናዮ ፃዕርታት ኣሎ ኣብ መንገዲ ዘሎ ክሳብ ምስ ፓርላማ ርክባት ምፍጣር ገለ ክሳብ ኣብኡ ዝኸይድ ማለት እዩ ስለዚ እዚ በቲ ሓደ ጎኒ እዩ ማለት እዩ ኤርትራውያን ኣብዚ ዓዲ መፅኦም ዘለዎም ፀገማት ብከመይ ሽግሮም ክፍታሕ ከኣል ፀዓርታት ምግባር ማለት እዩ ሓደ ካብቲ ዓብ ፀገማ ዘሎ ከምዝበልኩካ ናይ ስድራ ቤት ምጥቕኻብን ከምኡ እውን ናይ ወረቀት መንነትኩም መረጋገፂ ካብ ኤምባሲኹም ወይ ካብቲ ንዓኹም ዝሰጎጎኩም ዝጨፍልቀኩም ኣካል መንግስቲ ኤርትራ ሲ ካብኡ ከድኩም መረጋገፂ ምፅሉና ዝብል እውን እዚ እውን ኢሰብኣውን ዘይፍትሓውን ኣገባብ ስለዝኾነ ሓደ ካብቲ ብድምፅና ንስማዓሉን ንቃዋሞን ዘለና መስርሕ እዩ ኣብዚ ብዙሕ ዝኸድናዮ መንገድታት ኣሎ እቲ ካልኣይ ድማ እቲ ፖለቲካዊ ጉዳይ እዩ ማለት እዩ እቲ ፖለቲካዊ ንኣብነት ሓደ ካብቲ ስራሕናዮ ነገራት እንድሕርዳ ኣሎ ኮይኑ ቅድሚ ሕጂ ናይ ኣኤፍዲ ዝበሃል ፓርታይ ስደተኛታት ምስ በዝሑ ናብዛ ዓዲ ንኤርትራውያን ምስቲ መንግስቲ ተሰማሚዕና ቁርብ ገንዘብ ኣብዑሚኽና ነቲ ስደተኛ ናብ ዓዱ ከም ዝምለስ ክንገብሮ ክንክእል ኣለና ኢሎም ክሳብ ደሌጌሽን ንኤርትራ ከይዶም በፂሖም ዝመፁ ዝረኣየሉ ኩነታት ነይሩ እዚ ድማ ብትሪ ኮኒናዮ ኣብቲ ፓርላማ እውን ብፅሑፉን ክስታይን ሰዲድና እቲ ፓርላማ መወዳእታ እውን ነዚ ናይ ኣኤፍዲ ሓሳብ ከምዝኮንኖ ተገይሩ እዩ ማለት እዩ ስለዚ ኣብቲ ፖለቲካዊ መዳይ እውን ዝሰራሕናሉ ብዙሕ ስራሓት ኣሎ
ኣብ ልዕሊውን እዚ ሕጂ ኣጋጢሙ ዘሎ ኩነታት ንኣብነት ኩናት ኣብ ትግራይ ኣጋጢሙ ዘሎ ናይ ሱታፌ ናይ ኤርትራ ድዩ ዋላ እቲ ኢንቨልቭመንት ኣብቲ ኩነት ኣብቲ ሪጅን ከመይ ይመስል ተባሂልና እውን ተሓቲትና ፕረስ ሪሊዝ ዝሃብናሉ ናብቲ ዝምልከቶ ኣካል ናብ መንግስቲ ጀርመን ፅሑፋት ሰዲድና ኢና ማለት እዩ ብናትና ርእቶ ብናትና እንታይ ዝበሃል ምክንያቱ ኣብዚ ክንሪኦ ዘለና ሕጂ እቲ ናይ ህግደፍ ሓይሊ ኣብ ከምዚ ቁርብ ሓይሊ ኣለዎ ምክንያቱ እቲ ኤምባሲ እቲ ማሕበራት ትገለ ስለ ዘሎ በቲ ፔቲሽን ዝኣከቡ በቲ ሰብ እንዳሞቢላይዝ እንዳገበሩ ገለ መለ ቀጢፎም ነቲ መንግስቲ ናይ ጀርመን ፀቕጢ ክገብርሉ ብዙሕ እዮም ዝፈትኖ ዝኾነት ነገር ንድሕሪ ኣንፃርቲ መንግስቲ ተቃውሞ ወይ ገለ ርእቶ ሂቡ ቀልጢፎም እዮም ሑሕ ድብልዎኖ ሕጂ ንሕና ከም ኤርትራውያን መጠን እንድሕር ዳ ዓገብ ፅቡቅ ኣለኹም ቁኑዒ ዝብልዎ ዘለኹም ክንብል ደይክኢልና እቲ ምስሊ ናትና እውን እዞም ኤርትራውያን ዳኣመኖ ዚ ስርዓት ድግፍዎን እዮም ዝብል ምስሊ እውን ክመፅእ ስለ ዝኽእል ኣብዚ ቀልጢፍካ ናይ ግብረ መልሲ ናይ ምሃብ ተኽእሎታት ኣሎ ማለት እዩ ከም ተቃወምቲ ከም ደለይቲ ፍትሒ ከም ንፍትሒ ኤርትራውያን ንቃለስ ዘለና መጠን ማለት እዩ እቲ ኩነታት ብናትና ዓይኒ እውን ከመይ ይመስል ናበይ ገፁ ይኸይድ ኣሎ ርእቶና ንህበሉ እንታይ ዝበሃል ዕድላት ተፈጢሩ ስለዚ እቲ ብላዕለዋይ መንግስቲ ከይተረፈ እውን እንታይ ርእቶ ኣለኩም ኢሎም ክሓቱና ስለዝጀመሩ ማለት እዩ እዚ ፅላል እዚ ዓብይ ኣበርክቶን ተራግፃወት ዝኽእል ኮይኑ ይስምዓኒ ዓይ ብርግፅ ዓብ ተራ ክፃወት ይኽእል ኢለ ኣነ ዝግምት ምክንያቱ ጀርመን ኣብ ጀርመን ጥራሕ ዘይኮነ ብደረጃ ኤሮጳ እውን ካብተን ኣዝየን ፀለውቲ ዓበይቲ ሃገራት ዝበሃላ ጀርመን ኣብ ናይ ኤሮጳ ሕብረት ፖለቲካ ዓብይ ግደ ትፃወት ሃገር ስለዝኾነት ጀርመን ድሕር ደኣ ሓደ ነገር ኣሚናትሉ ኣብ ብዙሕ ቦታታት ብዙሕ ነገራት ክዕረን ክመሓየሽን ከምዝኽእል ኣነ ዝኣምን ማለት እዩ ስለዚ ኣገዳስነት ናይዚ ከምዚ ዓይነት ምትእኽኻብ ብጣዕሚ ሓያል ክኸውን እዩ ኢለ የ ዝግምት ስለዚ እቲ ምርጫኹም ከም ዝበልካ ንግንቦት እዩ ተሓሲቡ ዘሎ ኣብኡ ከዓ ብዙሓት ኣብ ጀርመን ኣብ ዝተፈላለየ ከተማታትን ኣሽቶ ዓድታትን ኤርትራውያን ተጠርኒፎም ዝቐምዎን ማሕበራት ምሳኹም ተጠርኒፈን ፎርም መሊአን ኣብቲፅላልኩም ክኣትዋ ትደልዩ ኣለኹም ስለዚ በዛ ኣጋጣሚ ንኩሎም ተኸታተልቲ መስትያት ቤትና ብፍላይ ከዓ ኣብ ጀርመን ንዘለዉ ኣብ ከምዚ ዓይነት ምትእኽኻብ ክመፁ ሞ ሓደ ዝረአ ዝጭበጥ ብሓባር ኬድካ ሓደ ሕቶ ተሓተሉ ዓይነት መድረኽ ክፈጥሩ ንሓቶም ንምሕፀኖም ማለት እዩ ምናልባት ንስኻ ብወገንካ ኣብ መወዳእታ ብዛዕባ እዚ መፅእ ዘሎ ምርጫ ብዛዕባ እዚ ምንቅስቃስ እንታይ መልእኽቲ ክተመሓላልፍ ትደሊ ፅቡቅ እንታይ መሲሉ ካ ዘካርያስ እዚኣ ናብዚ መምፅ ብዓብዩ እቲ መልእኽቲ እውን ንሱ ድዩ ዝኾነ ይኹን ድምፂ ንድሕር ዳኣ ተጠርኒፉ ዓወታ ዘይገይሩ ትርጉም የብሉ ንእሽተይ መቓልሕ ኮይኑ እዩ ዝትርፍ ስለዚ እቲ ክንበፅሖ ንደሊ ደረጃ ንክንበፅሕ ዋላ ኣብዚ ዘለናይ ሃገር ዘሎ ሽግር ዘይውዳእ ሽግር ናይ ኤርትራ ሽግር ወዲእና መፂእና ብፍላይ ዝመንእሰይ ሕጂ ዘሎ ሰፍ ዘይብል ሽግራት እዩ ገጢሞዎ ዘሎ ስለዚ ነዚ ናቱ ሽግራት ክቃለል ብከምዚ ዓይነት ጥርኑፍ መልክዕ ተጠርኒፉ ድምፂ ክስምዕ እቲ ዝበለፀ ዕድላት እዩ ስለዚ ብፍላይ እዞም መንእሰያት ሕጂ መፅኦም ዘለዉ ናይ ወረቀት ሽግራት ናይ ስድራ ቤት ናይ ምምፃእ ሽግራት ዝተፈላለየ ሽግራት ዘለዎም ነዚ ዕድል እዚ ክጥቀምሉ እንድሕር ዳኣ ዘቀምዎ ማሕበራት ንውን ኣሎ ማሕበሮም ወኪሎም ተዘይኮይኑ ከዓ ኣነ ከድምዕ ክእል እየ ኣነ ኣብዚ እዚኣ ናተይ ስራሕ እያ ፈልጠ ክእላ እየ ዝብል ከዓ ዋላ ነብሱ ወኪሉ ክመፅእ ይኽእል እዩ ፎርም መሊኡ ኣባል ዝኸውን ናይ ግድን ኣይኮን ኣብቲ ፎርሽታንድ ወይ ድማ ኣብቲ ሽማግለ ክምረፅ እውን ከም ኣባል እውን ከበርክት ክእል እዩ ሓደ ካብቲ ንሕና ፀገም ዘጋጠመና ማለት እዩ ኣብቲ ዝሓለፈ ቅድሚ 2 ዓመት ዝነበረ ምርጫ 11 ሰባት ተመሪፅና ገርመካ ብጣዕሚ ዝተዛነቀ ፍርቅና ደቂ ኣንስትዮ ፍርቅና ደቂ ተባዕትዮ ካብ ሙሉእ ናይ ኤርትራ ዳርጋ ናይ ኩሉ ኤርትራ ብሄራት ዝውክል ዓፋር ነይሮምና ትግረ ብሌን ወዘተ ስለዚ እቲ ስራሕ ምስ ጀመርናዮ ኩሉ ነገር ግን ዳርጋ
ኣበይንና ወዲቑ ብዙሕ ሰብ ከዓ ኣይሰምዖን እቲ ማሕበር ከም ትፅላል ማሕበር ከም ዝቆመ ኣይሰምዖን ኩሉ ግዜ መግለፂ ወይ ድማ ክስታይ ክንህብ ከለና ኣበይ ዝነበርኩም መን ይኹም ኣይንፈልጠኩም ኢና እዮም ዝብለና ኣፍኮርስ ኣብዚ ቡና ናትና ድኽመታት ነይርዎ ካብቲ ተመክሮ ዘይምህላው ድዩ ወላ ሓድሽ ክስታይ ብምንባሩ ይኹን ዳኣ እምበር ድሕር ደኣ እቲ ህዝብኻ ወይ እቲ ኤርትራዊ ድሕር ደኣ ዘይዓሲልዎ ዘይተኣኪብሉ ሲ መንግስቲ ጀርመን ማዕፆ ከፊትልካ ወላ ሓንቲ ትርጉም የብሉን ስለዚ እቲ ተዋሂቡ ዘሎ ዕድል ዓብ ብምዃኑ መጠን ንኩሉ ነገር ክጠቕመና ከም ዝኽእል ትርዲእና ኩላህና ኣብዚ ማሕበር እዚ ብምሉእ ማሕበራት ናይ ኤርትራውያን ዝቆመ ድሕር ዳኣ ኣሎ ኮይኑ በብከተማ ሕጂ ንኣብነት ኣሎ ዝቆመ ማሕበራት በብከተምኡ ዝቆመ ኣሎ ስደተኛታት ንምሕጋዝ ተባሂሉ ዝቆሙ ማሕበራት ዳርጋ ብኩሉ ከተማታት ናይ ጀርመን ኣሎ ዘን ማሕበራት እዚኣተን እውን ኣብዚ ናይ ወይፋዊ ማሕበር ፅላል ክጥርነፋ ንንከተመን ወኪለን ድማ ኣብኡ ክሳተፋን ኣዝዩ ኣገዳሲ እዩ ብዙሓት ካባና ደኺምና ኢና ኣብዚ ዝመፅእ ዘሎ ምርጫ ዘይንሳተፉን ኣለና ስለዚ ኣብ ፅቡቅ ኢድ ኣመሓላለፍናዮ ክንከይድ ግን ቀፃልነት ናይዚ ማሕበር ወይ ዕብየት ናይዚ ፅላል ማሕበር እውን ክንርኢ ትምኒትና እዩ ሞ ስለዚ እዚኣ ሓደራኹም ኩላትኩም ተገዲስኩም ብዕቱብ ክትርእዋ ቅድሚ ዕለት 8 ድማ ኩሉ እቲ ፎርም መሊኡኹም ክትሰዱልና በዚ ኢሜይል ማለት እዩ ክትረኽቡና ንምሕፀን ይቀኒየለይ ከም ትፈልጦ ናይ መስትያት ቤትና መደባት ቆረብ ሕፅር ኢሉ እዩ ብዙሕ ክስታይ ንገብረና ግን እቲ ዝድለ እቲ ክበሃል ዘለዎ ኩሉ ኢልናዮ ኮይኑ ይስማዓኒ ከምቲ ዝበልኩካ እታ ዌብሳይት ኣብ ትሕቲ መውሃብ ርእቶ ናይዚ ቪድዮ ኣብ ታሕቲ ክነቐምጣ ኢና ዝኾነ ኣብ ጀርመን ዝርከብ ውልቀሰብ ኹን ዋላ ማሕበር ተጠርነፈ ነታ ሊንክ ርእዩ ኣብኣትዩ እቲ ዝድለ ፎርምታት መሊኡ ምስቶም ኣካየቲ ክዘራረብ ሓደ ስራሕ ክሰርሕ በዚ ኣጋጣሚ ክንፅውዕ ንደሊ ኣነ እውን ንድሕሪ ሕጂ እዚ ምንቅስቃስ እዚ ማሕበር እዚ ሓደ መፅናዕታዊ ፅሑፍ ከዳሉ ናይ ኤርትራ ኣነባብራ ንኣብነት ኣብዚ ከይገለፅኮ ክሓልፍ ዘይደሊ ጀርመን ዝኾነ ናይ ቤተክርስትያን ኹን ናይ መስጊድ ወረቃቅቲ ኣይተቀበሎን እያ ዝኾነ ወረቀት ናይ መንግስቲ ክኸውን ኣለዎ ባህሊት እያ ከም ንፈልጦ ከዓ ህዝብና ቃል ኪዳን ክኣስር እንከሎ ዝለዓለ ክብሪ ዝህቦ ሃይማኖታዊ ክብሪ ስለዝኾነ ክርስትያን እንተኮይኑ ኣብ ቤተክርስትያን ኣማነ ምስልምና እንተኮይኑ ድማ ኣብ መስጊድ እዩ ቃል ኪዳን ዝኣስር እቲ ወረቀቱ ድማ ናይ ቤተክርስትያን ሃይማኖታዊ እዩ ዝኸውን ማለት እዩ ስለዚ እዚ ከዓ ቅቡል ኣይከውንን ስለዚ እቶም ኣብ ቤተክርስትያን ሓዳር ዝገበሩ ሓዳሮም ክጥርነፉ ኣፀጊምዎም ኣሎ ተቐባልነት ኣይረኽቡን ከምኡ ውን እቲ ምስተወለድካ ኣብ ቤተክርስትያን ኢካ ትጥመቕ ወይ ኣብ መስጊድ ኢካ ዝኾነ ናትካ ሽም ክርከብ ዝኽእል እምበር ኣብ ምምሕዳር ወይ ኣብ ዝኾነ መንግስታዊ ቤት ፅሕፈት ናይ በር ሰርቲፊኬት ተምፅእ ብጣዕሚ ኣሸጋሪ እዩ ዘሎ ሞ ነዚ መንግስቲ ጀርመን ኣፀቢቑ ክርድኦ እዚ ማሕበር እዚ ሓደ ናህና ኩነታት ኣነባብራና ብዝምልከት መፅናዕታዊ ፅሑፍ ኣቅሪቡ ክካታዕን ጠጠው ክብልን በዚ ኣጋጣሚ ይምሕፀን ማለት እዩ ተስፋ ኣለኒ ንሕና እውን እትዝከኣል ዘበለ ኩሉ ክንገብር ኣብ ኮንኹም ምኳና ቃል ኣትበልኩም ማለት እዩ ስለ ምሳይ ዝተዛረብካ ኣብዚ ስለ ዝፀናሕካ ብልብ የመስግነካ ሰምሶም ኣነውን ብጣዕሚ የመስግን ትገብሮውን ብጣዕሚ ዘሐጉስ ነገር እዩ ስለዚ ይቅፅሉ እንዳበልኩም ፈነወፈት ታንክዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ